سلام أحوات بمجمرتا حزوز سلام تاي يبصحكم نلوم معلتي حيزنا لكم متينا زلنا حتصير مباقتاوي ناي كمبيوتر كورس بتقرينيا دك سبات بحنقولهم يحسبون يمارمرون ناي كمبيوتر حنقول دما CPU و Central Processing Unit بقى نحنا قنحسب كلنا كلته استدمرو خلته 4 نبل نحنا بزي كيبورد زي فيديلات አለው ቁጽርታት አለው بزي كيبورد زي نزخونه ቁጽሪ خنأቱ ተደሊና ናብዛ ኮምፒውተር ኣብዚ ክልተ ተደመሮ ክልተ ንብላሙ እዚ ዝጠወቅናዮ ናብ CPU ይኸይድ CPU ድማ ሓንጎል ናይዛ ኮምፒውተር ይልና እዚ ሓንጎል ናይዛ ኮምፒውተር ድማ ተማራሚሩ መዝሚዙ ክልተ ተደመሮ ክልተ 4 እዩ ኢሉ ውጽኢት ይጽሕፈልና እቲ ውጽኢት ይጽሕፈልና ኣብዚ ሞኒተር ከም ቴሌቪዥን ዓይነት ዝመስል ኣብዚ ይዝርግሖ ንሕና ድማ ኣብዚ ክንሪኦ ንኽእል እዚ እንታይ ይበሃል ሞኒተር እንድሕሪ እቲ ዝሃበትና ውጽኢት ኣብ ወረቐት ከነስፍሮ ደሊና ከም ወረቐት ጌርና ፕሪንት ክንገብሮ ደሊና እንድሕሪልና ድማ እዛ CPU ዝበልናያ ዝሓንጎል ናይዛ ኮምፒውተር እቲ ዝደለናዮ ብወረቐት ክወጽእ ናብኡ ትሰዶ ናብኡ ምሰደደቶ ትውጽኢት እዛ ፕሪንተር ድማ ከም ወረቐት ኣብ ወረቐት ጽሒፋ ተውጻልና ኣብዚ ድማ ካልእ ፓርት ኣላ ኣብዚ ማውስ ንብላ እዛ ማውስ ኣብዚ ዝኾነ ስእልታት ክህልወና ይኽእል ደርፍታት ክህልወና ይኽእል ፋይላት ክህልወና ይኽእል ከነንቀሳቀስ ጠዊቕና ንዑ ንክንከፍቶ ወይ ተኸፊቱ እንተነይሩ ክንዓጽዎ ወይ ድማ ኣብ ሓንቲ ፋይል ኣብዚ ዘላ ናብ ካልእ ቦታ ከነስፍራ እንተደሊና ኣብ ውሽጢ እዛ ኮምፒውተር በዛ ማውስ እንዳተንቀሳቀስና ነታ ፋይል ምስኣ ከነንቀሳቅሳ ንኽእል ሕጂ ኣብዚ ከም ትርእይዎ ዘለኹም ኣብ ክልተ ዓይነት ከፊልና ያለና ነዘን ኮምፒውተራት ክልተ ዓይነት ይኾና ማለት እዩ ዴስክቶፕ ንብላ እዛ ናይ መጀመርታ ዓይነት ኮምፒውተር ኮይና ክሳብ ሕጂ ግን ኣለዋ ዴስክቶፕ ኮምፒውተር ማለት እቲ CPU ንብሎ ንበይኑ ዝተፈልየ እቲ ሞኒተር ንብሎ ንበይኑ ዝተፈልየ እቲ ማውስ ንብሎ ንበይኑ ዝተፈልየ እቲ ኪቦርድ ድማ ንበይኑ ዝተፈልየ ኩሉ ግን በቲ ስልኪ በቲ ብዋየር ኮይኑ ኩሉ ብሓንሳብ ኣብዚ CPU ኣብ ቦቦትኡ ቦታ ኣለዎ ኣብኡ ንስኩዖ ማለት እዩ ብኸምኡ ከዓ እዚ ኪቦርድ በቲ ስልኪ ገይሩ መዚ CPU ይዘራርብ እዚ ኪቦርድ በቲ ስልኪ ገይሩ መዚ ኪቦርድ ክዛረብ ከሎ እቲ ኪቦርድ እዚ CPU ድማ መዚ ሞኒተር ብስልኪ ይዘራርብ እዚ ማውስ ድማ ነዚ CPU ነቲ ሓንጎል ማለት ብዋየር ይዘራርብ ከምኡ ድማ እቲ ፕሪንተር እዛ ዴስክቶፕ ንብላ ደለና ግን እዛ ኣብ ናይ ሎሚ ዘመን ደላ ዝያዳ ተጠቃምነት ዘለዋ ንሳ ድማ እቲ ኪቦርድ እቲ ከም ማውስ ዝኣምሰለ እዚ ታች ፓድ ንብሎ እቲ ሞኒተር ወይ ስክሪን ንብሎ ዘለና ምስኡ እውን እቲ ድሕሪ ካሜራ ላታ ኣብዚ ከዓ እዚ ዌብካም ንብሎ ብሓንሳብ ተጠሚሩ ይመጽእ ስለዚ ተቐንዲ ፍልሊ ኣብ መንጎ እዛ ዴስክቶፕን እዛ ላፕቶፕን ንብላ ደለና እዚኣ እታ ዴስክቶፕ ኮይና እዚኣ ኣብዚኣ ንሪኣ ደለና ድማ እታ ዴስክቶፕ ትበሃል እዛ ዴስክቶፕ ዝተፈላለየ ኢልናዮ ኣታ ኣቑሑታስ ዝተፈላለየ እዛ ናይ ላፕቶፕ ድማ ዳርጋ ኩለንተን ኣቑሑታስ ብሓንሳብ ተጠርኒፈን እየን ዝመጻ እዚ ናይ ሎሚ ዝተማሃርናዮ ኣዕጋቢ መሃርን ክኸውን ተስፋ ይገብር ምሳይ ሓቢርኩም ምጽናሕኩም ድማ ኣዝየ ከመስግነኩም ፈቱ